ሰላም ክቡራት ተኸታተልቲ ዴልታ ኢንቴል ከመይ ቀኒኹም ሰላም ክትህልው ተስፋ ገብር እንሎሚ ሓደስቲ ምዕባለታት ናይ ኩናት እስራኤል ኢራን ከምኡውን ሕብረት መንግስታት ኣሜሪካ ኣብ ዝቐረባ ግዜ ተፀንቢራቶላ ዘለዉ ምዕባለታት ካብ ዝሓለፈ ሰሙን ጀሚረ ክሳብ ሎም ምሸት ተበፂሒ ዘለዉ ምዕባለታት ዝድህስስ መደብ ሒዘልኩም መፅእ ኣለኹ ክሳብ መወዳእታ ምክትታልኩም የመስግን ከም መእተዊ ኮነና እምበር ናብ ዝሓለፈ 2-3 መዓልታት ዘጋጠመ ሕብራት መንግስታት ኣሜሪካ እውን ተፀንበረቶ ከምኡውን እስራኤል ካብ ዝሓለፈ ሰሙን ቀፂላ ኣገደስቲ ዕላማታት ናይ ኢራን ዝበለቶም ንቁጣታት ክድብድብ ቀኒያ ኣላ እቲ ልዕሊ ኩሉ ዓለማዊ ዛዕባ ኮይኑ ዝሰለሰ ወይ ኣብ ሳለስቲ ኣዝዩ ቶፕ ኒሄት ክበሃል ዝቐነየ ግን እዚ ምድብዳብ ናይ ኒውክለር መሳለጥያ ወይ ናይ ኒውክለር መማዕበሊ ትካላት ናይ ኢራን እዩ ማለት እዩ ካብቲ ኣዝዩ ኣገራሚ ዝገብሮ ከዓ ገሊኡ እቲ ናይ ኒውክለር መማዕበሊ ትካላት ብቐሊል ክርከብ ዘይክእልን ልዕሊ 60 ሜትሮ ንታሕቲ ኣብ ትሕቲ መሬት ዝተቐብረ ከም ዝኾነን እዩ ዝፍለጥ ማለት እዩ ነዚ ግን ሕብራት መንግስታት ኣሜሪካ ብዘይገለ ፀገም መጥቃዕቲ ጌራ ነቲ ትካላት ክትዕንዎ ከም ዝኽኣለት እዩ ክግለፅ ቀኒ ዘሎ ነቲ ኣጋጣሚታት ከረድአና ወይ ንምርድኡ ክሕግዘና ይኽእል እዩ ዝበልክዎ ሕፅር ዝበለ ቪድዮታት ከም ሪፈረንስ ኣለኒ በቲ ዘጋጠመ ናይ ዝሓለፈ ሳልስቲ ክንጅምር The U.S. launched around 125 aircraft to strike Iran's three main nuclear sites, Fordo, Natanz, and Isfahan. The tip of the spear were 6 B-2 Spirit bombers, which took off from Whiteman Air Force Base in Missouri on the morning of June 21st, 20... ኣብዛ ቪድዮ እንታይ ዝብለና ዘሎ እተን ነቲ ስርሒት ዝፈፀማ ነፈርቲ ብዓይነተን ፍልይ ዝበልዋ ብትሕዝቶአን ከምኡውን ቅርፀን እውን ካብ ካልኦት ናይ ኩናት ነፈርቲ ፍልይ ዝበላ ምዃነን እዩ ቢቱ ስፕሪት ይበሃላ ወይ ቢቱ እየን ዝበሃላ ቅርፀን ልክዕ ከምዚ ኣብ ስእሊ ንሪኦ ዘለና እዚ ቀያሕ ታርጌት ኣብ ዘላ ትሪእዋ እንተለኹም ቁሩብ ፍልይ ዝበለ እዩ ካብ ካልኦት ነፈርቲ ብዕብየተን ብግጅፈን እውን ፍልይ ዝበላ እየን እቲ ኣዝዩ ዘገርም ዝገብሮ ከዓ ዝተፈለየ ዓይነት ቦምባ እየን ዝሽከማ ማለት እዩ ካብቲ ትሕዝቶ እቲ ዝሽከሞ ቦምባ ካብ ክብደቱ ዝተላዕለ 2 ቦምባ ጥራሕ ሒዘን ክኸዳ ዝኽእላ ሓንቲ ጉዕዞ ስለዚ ንኣብነት ካብ ኣሜሪካ ተበጊሰን ኢራን ክድብድባ እንድሕር ኮይነን ሓዘይ ሓንቲ ነፋሪት 2 ቦምባ ወይ እቲ ዕላማ ይፈላለዩ ናይ ዕላማ ክትሃርም ይፈላለዩ ግን እቲ ናይ ኢራን ናይ ኒውክለር መማዕበሊ ትካል ክድብድብ እንድሕር ኮይና ዘድልያ ዓይነት ቦምባ ከምኡ 2 ዓይነት ቦምባ ጥራሕ ክትሕዝ ትኽእል ማለት እዩ ኣብዛ ቪድዮ ኣብለኩም 2025. In addition, around 30 cruise missiles were fired from U.S. nuclear submarines submerged in the region, hitting the underground nuclear enrichment facilities one after another. It might sound straightforward, but it's far from simple. These aircraft are massive fuel guzzlers and rely heavily on aerial refueling support to complete such long-range missions. And here's where it gets even more complex. ካብዘን ቢቱ ስፕሪት ዝበሃላ ነፈርቲ ሕብራት መንግስታት ኣሜሪካ ወይ ዩኤስኤ ብዙሓት ዓይነት ቢቱ ስፕሪት እየን ዘለዋ እተን ገለ ካብአን ከዓ ብዘይገለ ፀገም ካብ ሕብራት መንግስታት ኣሜሪካ ተበጊሰን ወይ ካብቲ ሜይን ቤዝ ናተን ተበጊሰን ናብ ኢራን ደብዲበን ክምለሳ ክእላ እየን ብዘይገለ ፀገም ኣብ ጉዕዞ ሪፊልን ወይ ነዳዲ ከይመልኣ ማለት እዩ እተን ነዛ ዓይነት ቦምባ ክሽከማ ድኽእላ ነፈርቲ ግን ኣዝየን ዓበይትን ብትሕዝቶ ፍልይ ዝበላ ስለ ዝኾና ኣብ ጉዕዞ ከይደን ነዳዲ ከይመልኣ ክምለሳ ኣይክእላን እየን ማለት እዩ ስለዚ ኣብ ጉዕዘአን ዘስኒአን ነፈርቲ ኣለዋ ማለት እዩ ንኣብነት ዝሕልወአን ናይ ነፈርቲ ኩናት ኣለዋ ንሳ ካብ ካልኦት ነፈርቲ ነብሳ ክትከላኸል ኣይትኽእል እታ ቢቱ ስፕሪት ትበሃል ነፋሪት ንኣብነት እዘን
ናይ መጥቃዕቲ ነፈርቲ ዝበሃላ ነፈርቲ ኩናት ብቐሊል ክሃርማ ይኽእላየን ማለት እዩ ስለዚ ዝሕልዋ ነፈርቲ ምስኣ ክጓዓዛ ኣለወን ፕላስ ነዳዲ ዝፀዓነት ነፋሪት ከዓ ምስኣ ክትጓዓዝ ኣለዋ ማለት እዩ The KC-135 Stratotanker aircraft, responsible for mid-air refueling, don't operate alone. They require protection provided by F-A-18 electronic warfare squadrons that escort the tankers and also help shield the B-2 bombers from detection and attack. More detail all in the video ahead. The mission begins in the quiet hours before dawn at Whiteman Air Force Base in Missouri, where the B-2 Spirit prepares for a flight that will span continents. While the stealth bomber is capable of flying non-stop with aerial refueling, pilot fatigue is a major consideration. To mitigate this, the U.S. ነዛ ነፋሪት ቁርብ ፍሉይ ዝገብራ ካብ ካልኦት ነፈርቲ ኩናት ንኣብነት እዚአን ናይ መጥቃዕቲ ነፈርቲ ኩናት ክልተ ኣውቲስታ ክፅዕን ዝኽእል ቦታ ክህልወን ይኽእል እዩ ገሊአን ግን እንተኾነ ግን ሽቓ ካልእ መሳለጥያ የብለንን ማለት እዩ እዚኣ ቢቱ ስፕሪት ትበሃል ነፋሪት ግን ዝቀያየሩ ፓይሎታት ኣለዋ ኣብ ጉዕዞ ማለት እዩ ንነዊሕ ጉዕዞ ከዕረፈት ከይትኽእል እያ እናተቀያየሩ ስለዚ ኣብቲ ነፋሪት መዕረፊ ዝኸውን ሽቓቕ ካልእ መሳለጥያ ዝኸውን ቦታታት ኣለዋ ማለት እዩ has strategically positioned allied air bases in Qatar, closer to Iran, and on Diego Garcia, and possibly forward operating bases such as Anderson Air Force Base in Guam, one of the most strategic U.S. military bases in the world. By redeploying several B-2 Spirit bombers from the 509th Bomb Wing to Diego Garcia, the U.S. ensures a secure launch point for operations across the Middle East, Africa, and the Indo-Pacific. ከምዚ ኣብ ስእሊ ንሪኦ ዘለና ቀይሕ ላይናት ተገይሩሉ ዘሎ ማዓስከር ናይ ኣሜሪካ እዩ ዲያጎ ጋርሲያ ይበሃል ማለት እዩ እዚ ማዓስከር ካብቲ ኣብ ዓለም ኣሜሪካ ዘለዋ ዓበይቲ ማዓስከራት ወይ ኣገደስቲ ማዓስከራት ተባሂሉ ይግለጽ ማለት እዩ እዚ ዝኾነሉ ምክንያት ከዓ ናብ 3 ክፍለ ዓለም ከኣሜሪካ ንኸተጥቅዕ ዝቐረበ ቤዝ ዝኸውን ዘሎ ማለት እዩ ናብ ሚድል ኢስት ናብ ኣፍሪቃ ከምኡውን ናብ ፓስፊክ ስለዚ እቲ ዲያጎ ጋርሲያ ብዓይነቱ ፍሉይ ዝበለ ከምኡውን ስትራቴጂካዊ ቤዝ ናይ ኣሜሪካ እዩ ማለት እዩ ስለዚ እዚኦም ቢቱ ስፕሪት ዝበሃላ ነፈርቲ ወይ ተን ካልኦት ነፈርቲ ኩለን ምስኣ ዝኸዳ ማለት እዩ እንታይ ገይሮም መጀመርያ ቢቱ ስፕሪት ካብ ኣሜሪካ ናብዚ ማዓስከር እዚኣ ትመፅእ ማለት እዩ ካብዚ ማዓስከር እዚ ከዓ ምስተን ዘሰኒኣ ነፈርቲ ነዳዲ ዝመልኣ ነፈርቲ ካልኦት እንተኮይና ናብቲ ክረም ተደልዩ ዘሎ ዕላማ ትብገስ ማለት እዩ A carefully calculated military strategy that enhances both survivability and operational reach. But they were also escorted by aircraft carriers and submarines. Across the Arabian Sea, F-A-18 Super Hornets and EA-18G Growler launch from the decks of U.S. carriers, their roles already defined. Some will clear a path through Iran's air defenses, while others will guard the tankers that keep the entire operation airborne. The KC-135 Stratotankers, laden with fuel, loiter in friendly airspace over Saudi Arabia. Their crews aware that their unglamorous task could mean the difference between ንኣብነት ኣብዚ ምስሊ ንሪኦ ዘለና ምስቲ ቢቱ ቦምበር ዝበሃላ ወይ ቢቱ ስፕሪት ቦምበር ዝበሃላ ብዙሓት ነፈርቲ ይጓዓዛ ማለት እዩ ካብአን 2 ወይ 4 ሓለውቲ እየን ዝኾነ መጥቃዕቲ ኣብ ልዕሊኣ ክፍፀም እንድሕር ኮይኑ ዝከላኸላ ማለት እዩ ሓንቲ ናይ ነዳዲ ክትከውን ከላ እተን ካልኦት ከ ናይ ስለያ እየን ስለያ ድገብራ ማለት እዩ ቀዲመን ኣኸዳ ፀረ ነፈርቲ እንድሕር ኣሎ ኮይኑ ኣልያላ ማለት እዩ ስለዚ ምስኣ ከባቢ 5-6 ነፈርቲ ይጓዓዛ ማለት እዩ ብዘይካ ታን ነዳዲ ትመልኣ ነፋሪት ኣብዚ ጉዕዞ ክንሪኦ ዘለና ኣሜሪካ ብዙሕ ኣማራፂታት እዩ ዘለዋ ማለት እዩ ግድን ኣይኮነን ካብ ዲያጎ ጋርሲያ ትበጊሰን ናብ ኢራን ክኸዳ ነፈርቲ ከማምራ ክቡን ኣለዋ እየን ስለዚ ምናልባት ቢቱ ስፕሪት ካብኡ ክትብገስ ትኽእል ኣይትኽእልን ኮሽን ማርክ እዩ ግን እዚአን ነፈርቲ ካልኦት ነፈርቲ ካብ መርከብ ክብገሳ ይኽእላ እየን ንብዙሓት ዓይነት ነፈርቲ ከተበግስ ትኽእል እያ መርከብ ማለት እዩ ወይ ክትፅዕን ትኽእል እያ ስለዚ ኣብቲ ከባቢ ኢራን ኣብቲ ከባቢ ጋልፍ ናይ ኢራን ኮይነን እውን ክብገሳ ይኽእላ እየን ቀረባ ርሕቀት እዩ ማለት እዩ ዝበዝሑ ተንተንቲ ፖለቲካ ከማን ነዚ ናይ እስራኤል ካብ ብነፈርቲ ትገብሮ ነበረት መጥቃዕትታት ኣብ ዝሓለፈ ሳምንታት
ብሓገዝ ተነፈርቲ ሽከማ መራኽብ ናይ ኣሜሪካ እዩ ኣብቲ ከባቢ ኮይነን ስታይ ገብራላ ነረን ደገፊ ገብራላ ነረን ዝብል ኣለው ካልኦት እውን ኣሜሪካ እዚአን ሪፊልን ዝገብራ ነፈርቲ ወይ ነዳዲ ኣብ ኣየር ዝመልኣ ነፈርቲ ትድግፋ ስለ ዝነበረት እያ ነቲ ሚሽን ኣብ ኢራን ትገብሮ ነበረት ዕውት ክኸውን ክኢሉ ወይ ኢራን ሲ ከምኡ ግብረ መልሲ ክትገብር ዘይከኣለት ዓቕሚ ስለ ዘይብላ ወይ ደገፍ ስለ ዘይረኸበት እዩ ዝብሉ ኣለው ማለት እዩ ንቐፅል Triumph and catastrophe. As the B-2s lift off, their jagged silhouettes blend into the night sky. Stealth is their shield, but distance is their enemy. Hours into the flight, they rendezvous with tankers flying over the canal, gulping fuel midair as F-A-18s circle protectively. The growlers emit a cacophony of electronic noise masking the strike group's movements. Meanwhile, in underground command centers, U.S. analysts ኣብዚ መፅቃዕቲ ኣቐዲሙ ክግበር ዝነበሩ ስራሓት ነይሩ ንኣብነት እስራኤል እንታይ ክትገብር ከም ዝቐነየት ንብዙሓት ቁሩብ ዘይንፁር ነገራት ነይሩ ማለት እዩ ነፈርቲ እስራኤል እንታይ ንገብራ ነይረን እዚ መደብ ነዚ ናይ ኒውክለር መባዕበሊ ትካላት ክድምስስዎ መደብ ኣቐዲሞም የውፅኦም ስለዚ እሱ ክግበር እንድሕር ኮይኑ ቅድሚ ነቲ ናይ ኒውክለር ሳይትስ ምጥቃዕካ ክግበር ዘለዎ ነገር ናይ እስራኤል ስራሕ ነይሩ ማለት እዩ እስራኤል ከዓ ነቲ ስራሕ ዕውት ኮይኑ ንክወፅእ ዘድሊ ነገራት ኣብ ምስላጥ ብዙሕ ስራሕ ሰሪሓ ማለት እዩ ገለ ካብቲ ዝሰራሓቶ ስራሕ ከዓ ፀረ ነፈርቲ ናይ ኢራን ከም ዘይሰርሕ ምግባር እዩ ዳርጋ ሚእቲ ካብ ሚእቲ ክበሃል ብዝከኣል ንፀረ ነፈርቲ ናይ ኢራን ቅድሚ እዚ ናይ ኒውክለር ሳይትስ ምድብዳብ ምጅማሮም ከም ዘይሰርሕ ወይ ከም ዝዓኑ ገይሮሞ ማለት እዩ ንገሊኡ ከዓ ንኣብነት ነቲ ፀረ ነፈርቲ ምህራም ኣየድልየካ ነቲ ባተር እንድሕር ሃሪንካ ፀረ ነፈርቲ ሚኒንግለስ እዩ ዝኸውን ማለት እዩ ስለዚ ኣብ ገሊኡ ነቲ ፀረ ነፈርቲ ኮምፕሊት ልዕንየ እሞ ኣብ ገሊኡ ነቲ ናቱ መቆፃፀሪ መተኮሲ ትካላት ንቁጣታት ኣዕንየሞ ማለት እዩ ኣብ ገሊኡ ከዓ ነተን ነፈርትን ሄሊኮፕተራትን ካብ ስራሕ ወፃኢ ከም ዝኾና ከይተበገሳ ከለዋ ካብ ስራሕ ወፃኢ ከም ዝኾና ገይሮመን ስለዚ ዝኾነት ዓይነት ነፋሪት ናብ ኢራን መፅያ ንክተጥቅዕ ዝኾነ ዓይነት ተቃውሞ ከም ዘየጋጥማ ዓይነት ስራሕ ሰሪሖም ማለት እዩ ይኹን እምበር እዚ ናይ ኒውክለር መሳለጢ ትካላት ወይ መማዕበሊ ትካላት ብቐሊል ዝሕሎ ኣይኮነን ሽዑ እኳ ኣዝዩ መዓሙቕ ኣብ ዘለዎ ትሕቲ መሬት እንተኾነ ነገር ግን ብዙሕ ዋጋ ዝተኸፍሎ ሃብቲ ናይቲ ሃገር እዩ ስለዚ ካልእ ዓይነት ናይ ኤርስፔስ መከላኸሊ እውን ክህልዎ ስለ ዝኽእል ጥንቃቐታት የድሊ ነይሩ ከምዛ ቀዲመ ዝበልኩኹም ከዓ እዛ ቢቱ ስፕሪት ትበሃል ነፋሪት ብሓሙሽተ ወይ 6 ነፈርቲ ተዓጂባ ትኸይድ ማለት እዩ ገለ ካብዚአን ከዓ ንኣብነት ኣብዚ ዘመልክቶ ዘለኹ ንሪኢኹም ሓንቲ ናይ ስለያ እያ እዚ ሓንቲ ከዓ ተኸላኻሊት ናታ እያ ማለት እዩ watch real-time feeds ready to redirect forces if Iran's radars flicker to light. Crossing into Iranian airspace is no easy task. The B-2s must climb to an extremely high altitude, their routes meticulously plotted to avoid known missile sites. Below the landscape, a vast stretch of mountains and deserts offers little cover, but the bombers' radar-absorbing skin helps them slip past enemy detection. As the targets come within range, the crews face a critical decision. Launch standoff missiles from hundreds of miles away or descend to drop bunker-busting bombs directly onto forts. ነዛ ነፋሪት ፍሉይ ዝገብራ ነገር ካብ ራዳር ወይ ካብ ፀረ ነፈርቲ ክትጠፍእ ትኽእል ምዃና እዩ እዚ ሲስተም እዚ ከዓ ኣብ ገሊአን ዓይነት ቢቱ ስፕሪት ዝበሃላ ንኣብነት ብታሕቲ ናይታ ነፋሪት ነቲ ራዳር ከሽክዕ ዝኽእል ምስሊ ኣለዋ ማለት እዩ ብታሕቲ በቲ ራዳር ክሪኦ ዝኽእል ገፅ ናይታ ነፋሪት ብልዕልኣ ዘሎ ንኣብነት ከምዚ ምስሊ ሲ ብልዕልኣ ዘሎ ተርኢ ማለት እዩ ስለዚ ሰማይ እንድሕር ኮይኑ ናይቲ ሰማይ ሕብሪ ብትሕቲኣ ተርኢ ማለት እዩ ስለዚ እቲ ራዳር እንታይ ይገብር ክፈልይ ኣይክእልን እዩ ማለት እዩ ኣብ ገሊአን ከዓ ካልእ ዝተፈለየ ቴክኒክ ኣለወን ካልእ ዝተፈለየ ምዕባል ኣለወን ማለት እዩ ስለዚ ኣዝየን ምዕቡላት ነፈርቲ እየን ካብ ራዳር ክኽወላ ክእላ እየን ኣብ ዝለዓለ ብራኸ ኮይነን ታርጌት ካሃርማ ክእላ እየን እቲ ናተን ብልጫ ከዓ ንዝኾነ ዓይነት ታርጌት ኣብ ዝደለዮ ርሕቀት ኮይነን ከድምዓ ይኽእላ ምዃነን እዩ ማለት እዩ
fortified sites. There are different bunker buster bombs of different caliber, but what sets it apart from the rest is this GBU-57, which is typically delivered by the B-2 Spirit stealth bomber. Due to the bomb's large size and weight, the aircraft can carry only ከምቲ ኣቐዲመ ዝበልኩም እቲ እዚኣ ቢቱ ስፕሪት ከተጥቅዖ ትኸይ ዘላ ዕላማ ይውስኖ እዩ ማለት እዩ ንኣብነት ከምዚ ናይ ኢራን ናይ ኒኩለር መዕበሊ ትካል ድሕሪ ኮይኑ ክልተ ቦምባ ጥራሕ ኣብ ሓንቲ ግዜ ክትጋዓዝ ትኽእል ምክንያቱ እቲ ቦምባ ኣዝዩ ከቢድ ብዙሕ ቶናት እዩ ስለዚ ካብኡ ንላዕሊ ተሸኪማ ክትከይድ ኣይትኽእልን ማለት እዩ እንድሕር ዳ ካልእ ዓይነት ዕላማ ወይ ፍኹስ ዝበለ ኣብ ልዕሊ መሬት ዘሎ ዕላማ እንተኮይኑ ግን ኣዝዩ ብዙሕ ቦምባታት ክሽከም ትኽእል እያ ዝተፈላለየ ቦታታት ኣለዋ መሸከሚ ናይ ቦምባታት ዝተፈላለየ ዓይነት ቦምባ እውን ክሽከም ትኽእል ማለት እዩ እዚ ዝነበረ ሚሽን ግን ካብ ክብደቱን ካብ ክብደት ናይቲ ሚሽንን ካብ ክብደት ናይቲ ቦምባን ክልተ ቦምባ ጥራሕ ሒዛ ክትከይድ ትኽእል two of these weapons in its bomb bay compartments. While it lacks thrusters, the weapon is equipped with 4 active lattice fins and a precision guidance system that enables it to glide accurately to its target using military-grade GPS. Constructed from a specially designed high-performance steel alloy, using its weight when falling under gravity to penetrate or dig itself up to 200 feet of underground soil or concrete. But it's not that easy. Iran's air defenses remain a formidable threat. MiG-29s and aging F-14s may not be cutting edge, but they can still be dangerous if they're lucky enough እዚአን ገለ ካብተን ኢራን ትውንነን ዝነበረት ነፈርቲ እየን ማለት እዩ ኣብዚ ግዜ እዚ እስራኤል ኣብ መዕርፎ ነፈርትና መደቀሲአን ከለዋ እስራኤል ከም ዘይሰርሓ ገይራተን እያ ነገር ግን ኢራን ከምዚአን ዓይነት ነፈርቲ ኣለዋ ማለት እዩ ሚግ 29 and F-14 ዝበሃላ F-14 ከምኡውን ሚግ 29 ዝበሃላ እዚአን ከዓ ንዝኾነት ዓይነት ነፋሪት ዋላ ብዘይገድስ ዓይነታ ማለት እዩ ንዝኾነት ዓይነት ነፋሪት ኣታክ ክገብራ እኽእል ኣብ ሰማይ ነፋሪት ውግእ ወይ እውን ሕጅተን ነፈርቲ ይፈላለያ እየን ገሊአን ናይ መጥቃዕቲ ነፈርቲ እየን ገሊአን ከዓ ናይ ስለያ ነፈርቲ ገለ እየን እዚአን ክልቲአን ነፈርቲ ግን ካብተን ሓደገኛታት ዝበሃላ ነፈርቲ ንነፋሪት ኣብ ሰማይ ከላውን ክሃርማኣ ዝኽእል ዓይነት ነፈርቲ እየን ማለት እዩ ኢራን ነይረና ኣብዚ ምስ እስራኤል ክግበር ዝቐነዮ ኩናት ኣብ ምዕርፎ ነፈርቲ ከለዋ ኢራን ኣሚን እስራኤል ከምዚ ሰርሓ ገይራተን ማለት እዩ to intercept a B-2 stealth bombers. The stealth bombers have virtually no dogfighting capability and Iranian ground controllers, struggling to cut through the electronic jamming, vector their fighters toward the incoming bombers. But the US military has its own countermeasures. EA-18 Growler, flooding Iranian frequencies with static to disrupt communications and targeting systems. Confusion spreads, making it harder for enemy pilots to coordinate. If Iranian fighter jets manage to get close, the F-A-18s are waiting. Guided by airborne warning and control system aircraft orbiting safely offshore, they engage with long ካብቲ ናዚ ሚሽን ዕውት ክገብሮ ዝኽኣለ ንኣብነት ምናልባት ከም ተቐዲምና ዝበልናዮ ቅድሚ እቲ ሚሽን ምጅማሩ ነቲ ሚሽን ዕውት ንክኸውን ዘኽእሎ ነገራት ተሳሊጡ እዩ ነይሩ ነገር ግን ምናልባት ኢራን ሪሰርቭ ናይ ኤርስፔስ መከላኸሊ ነይርዋ ክኸውን ይኽእል እዩ ወይ ከም ዝበልናዮ ገለ ነፈርቲ ኣብ ካልእ ቦታታት ዝሓብእወን ነይረንኦ ክኾና ይኽእላ እየን ስለዚ ንጥንቃቐ ዝኣክል እዚኣ ኤፍ-18 ትበሃል ናይ ኣሜሪካ ነፋሪት ምስታ ቢቱ ቦምበር ትጓዓዝ ማለት እዩ እዚኣ ከዓ እንታይ ስርሓ ነተን ነፈርቲ ጃም ትገብረን ነቲ ናተን ኮሚኒኬሽን ጃም ትገብሮ ማለት እዩ ስለዚ ጃም እንድሕሪ ጌራቶ እንታይ እየን ዝገብራ ማለት እዩ ሓደ ነቲ ካርምኦ ወይ ዝደልዮ ዘለዋ ታርጌት ኣይረኽቦን ተደናግረን ማለት እዩ ጌጋ ዳይሬክሽን ትበን ጌጋ ኢንፎርሜሽን ትህበን ማለት እዩ ካልኣይ እታ ቢቱ ስፕሪት ኣብቲ ከባቢ ከም ዘላ ከለሊኣ ኣይኽእላ ነፋሪት ከም ዘላ ኣይፈልጣን እየን ማለት እዩ ስለዚኣ ነቲ ኮሚኒኬሽን ነቲ ራዳር ናተን ነፋሪት ኣላየላን ክሪኣሉ ዝኽእላ ጃም ትገብሮ እሞ እቲአን ነፈርቲ ነታ ቢቱ ስፕሪት ክረኽባ ኣይክእላን እየን በቲ ናተን ራዳር እንተዘይረኺበና ከዓ ንምርኣያ እውን ቀሊል ኣይኮነን እታ ነፋሪት ካብ ራዳር ናይ ምስዋር ዓቕሚ ኣለዋ ማለት እዩ እዚኣ ከዓ ካብኣ ርቕ ዝበለት ነፋሪት ወይ ብዓቕማ ርብሕ ዝበለ ኣበርክቶ ትገብር ትኽእል ኤፍ-18 ነቲ ናይ ኮሚኒኬሽን ሲስተም ናተን ጃም ትገብር ማለት እዩ range missiles, forcing Iranian pilots to either break off or face certain destruction. The B-2s will now be racing westward to avoid Iranian air defense system.
Behind them, the sky churns with chaos. SAM sites reactivated in desperation unleash salvos that spiral harmlessly into empty air, duped by decoys. Growlers continue their electronic siege, while reserve F-18s surge forward to reinforce the retreat. Over Iraq, the bombers meet tankers again, gulping fuel as F-22 Raptors join the escort, their sensors scanning for threats the Iranians might get muster. Let's take a look at how this works. Step 1. The bomb deployment platform. As previously mentioned, a B-2 stealth bomber flies at a very high altitude. When the aircraft reaches the designated location and the conditions are optimal, it releases the weapon. The bomb is designed for precision, and the deployment height plays a crucial role in its trajectory and effectiveness. Then step 2 comes the targeting precision. The bomb is outfitted with advanced guidance technology, including GPS and inertial navigation systems, which are military-grade satellites. ካብቲ ናይዛ ነፋሪት እዚኣ ቦምባታት ፍልይ ዝበለ እቲ ቦምባ ኣብታ ነፋሪት ዛ ቢት ስፕሪት ኣብቲ ከባቢ ምስ በፅሐት ነቲ ቦምባ ወይ ኣብቲ ታርጌት ዘለዎ ከባቢ ምስ በፅሐት ነቲ ቦምባ ትድርብዮ ወይ ተውርዶ ማለት እዩ ካብኣ ምስ ኣውረደቶ እቲ ቦምባ ኣብኡ ዝተገጠመ መቋፀሪ ሜካኒዝም ኣለዎ ማለት እዩ ሓደ ነቲ ታርጌቱ ከለሊ ዝኽእል ሰንሰር ኣለዎ ካልኣይ ከዓ ነቲ ቦምባ ክቋፀሮ ዝኽእል ኣብታ ነፋሪት ኮይና ነቲ ቦምባ ትቋፀሮ ማለት እዩ ስለዚ ነቲ ክሃርሞ ተሓሲቡ ዘሎ ታርጌት ብግቡእ ክሃርን ከም ዘለዎ ዳይሬክት ትገብሮ ወይ ማኔጅ ትገብሮ ማለት እዩ ብጣዕሚ ዘገርም ምዕባለ ዘለዎ ዓይነት ቦምባ እዩ ማለት እታ ነፋሪት ንባዕላ ኣዝያ ምዕብልቲ ነፋሪት እያ ገለ ካብቲ ናታ ጉድለታት ነብሳ ክትከላኸል ኣይትኽእልን ንኣብነት ካልእ ነፋሪት ከተጥቅዓ እንድሕሪ መፅያ ተኪሳ ነቲ ካልእ ነፋሪት ክትሃርማ ኣይትኽእልን ከምኡ ዓይነት መካኒዝም የብላን ማለት እዩ ስለዛ ስዋይ ምስኣ ዓጀብቲ ተኸላኸልቲ ሰለይቲ ካልእ ጃምዲ ገብራ ነፈርቲ ዝጓዓዛ ማለት እዩ Then comes step 3, that is adjusting the trajectory. The guidance information and data is then transmitted to the bomb's 4-lattice motor's fins located at the rear. These fins can move and adjust in real time, allowing the bomb to correct its course as it descends under the force of gravity. These adjustments are essential because the weapon does not have thrusters to change its trajectory. Instead, it relies on the movement of these fins and a high-altitude drop to control its flight path. This is why the bomb must be deployed from a very high altitude so it has enough time and distance to adjust its trajectory accurately. Here comes the most difficult part, that is step 4, impact and penetration. The bomb, known as the Massive Ordnance Penetrator, weighs approximately 30,000 pounds, which is around 14,000 kilograms. When it reaches its target, it strikes with immense force, designed to penetrate deep into hardened structures, such as bunkers. The energy upon impact allows the bomb to bury itself over 200 feet into reinforced concrete, ensuring it delivers its payload precisely where it is intended for maximum effect. Finally, step 5 involves the tricky part of arming the weapon. It was installed with 2 SDB fuses, double እቲ ቦምባ ናይዛ ነፋሪት ፍሉይ ዝገብሮ ንኣዝዩ ረጒድ ክሳብ ማለት 270 ሜትር ዓይነት ወይ ልዕሊኡ ኮንክሪት ዝኾነ ብሲሚንቶን ብጀያን ተሰርሐ ማለት እዩ ክቀድድ ዝኽእል ልዕሊኡ ክቀድድ ዝኽእል ክሳብ 200 ሜትሮ ንውሽጢ ክኣቱ ዝኽእል ቦምባ እዩ ማለት እዩ እዚ ዝኾነሉ ምክንያት ሓደ እቲ ኣብኡ ተገጢሙሉ ዘሎ መካኒዝም እዩ እቲ ቦምባ ተሸኪምዎ ዘሎ ሰንሰር ከምኡውን እቲ ፕሮጀክተር እዚ መንገብገብ ዝመስል ኣብ ድሕሪት ተገጢሙሉ ዘሎ ዳይሬክሽኑ ከይስሕት ማለት እዩ እቲ ካልኣይ ከዓ እቲ ዝስራሓሉ ሓፂን እዩ ማለት እዩ ካብ ቬሪ ስፔሻል ሓፂን ገይሮም ዝሰርሕዎ ምክንያቱ ነቲ ናብ ኮንክሪት ቀዲዱ ክኣቱ እንድሕር ኮይኑ እቲ ሓፂን ክዕፀፍ የብሉን ምስ ሙሉእ ሓይሊ ክኣቱ ኣለዎ ማለት እዩ ስለዚ ብጣዕሚ ስፔሻል ሓፂን ገይሮም ዝሰርሕዎ ኣዝዩ ረጒድ ንዝኾነ ኮንክሪት ቀዲዱ ክኣቱ ይኽእል ማለት እዩ እቲ ሳልሳይ ነዚ ቦምባ ዝዕውዝ ዝገብሮ ከዓ ካብ ኣዝዩ ልዑል ርሕቀት ትትኩሶ እዛ ነፋሪት እዚኣ ማለት እዩ ካብቲ ታርጌት ብጣዕሚ ርሒቓ ንላዕሊ ትሰደሞ እቲ ቦምባ ኣብ መገዲ ናህሪ ንክውስኽ ነቲ ተዳልዩሉ ዘሎ ታርጌት ፅቡቅ ገይሩ ንክቀድድ ማለት እዩ ሳልሳይ ከምኡውን
ዳይሬክሽኑ ንኸይስሕት ባዕሉ ምምዕራይ ንክገብር ወይ እቲ መቆፃፀሪ መካኒዝም ናቱ ምምዕራይ ንክገብር ግዜ ይረክብ ቅድሚ ታርጌቱ ምህራሙ ሽዑ ነቲ ታርጌቱ ኣይስሕትን እዩ ማለት እዩ fuses are required as a backup. The first is for G-sensing and the second is the time delay fuse. Why the redesign was necessary, it was to ensure that the bomb could strike facilities buried beneath significant layers of hardened material. For this reason, the fuses are placed at the rear of the bomb to prevent them from being damaged. Once the time delay or the G-sensing fuse reaches its destination, it can blow up, creating a mini earthquake that can bury bunkers and 20-story buildings inside them. Let's take ካብዚ ናይዚ ቦምባ ብርትዐ ብዙሕ ቶን እዚ ቦምባ ኣዝዩ ከቢድ ቦምባ እዩ ማለት እዩ ኣብ ዝሓለፈ ሳለስቲ ምናልባት ኣብዚ ዩቱብ ቻነል ናተይ ኣሎ ኣብቲ ሾርትስ ዝብል ምናልባት ክትረኽቦ ትኽእሉ ኢኹም ኣብ ኢራን 5.4 ዝዓቐኑ 5.4 ሬክተር ዝዓቐኑ ምንቅጥቃት ምድሪ ኣጋጢሙ ማለት እዩ እዚ ዝኾነሉ ምክንያት እዚ ቦምባ እዩ ንኣብነት ብናይ ኣሜሪካ እንታይ ኢሎም ኣለዉ ልዕሊ 30 ቦምባታት ከም ተጠቀሙ ሓንቲ ነዚያ ፎርዶስ ዝበሃል ናይ ኒኩለር ማዕበል ናይ ኢራን ንምጥቃዕ ልዕሊ 30 ቦምባታት ከም ተጠቀሙ ገሊፆም ኣለዉ ማለት እዩ 30 ቦምባ እሞ ከዓ ኣሽሓት ቶን ዝኾነ ቦምባ እንድሕር ደኣ ተደርቢዩ ከዓ ምንቅጥቃጥ መሬት ኣይኮነን ካልእ ከጋጥም ይኽእል እዩ ስለዚ እንታይ ይገብር እዚ ቦምባ ምስ ተደርበ ምንቅጥቃጥ መሬት ኣብቲ ከባቢ ምንቅጥቃጥ መሬት ከጋጥም ይኽእል እቲ ሓደገኛ ዝገብሮ ነገር ግን እዚ ቦምባ ቀዲዱ ምስ ኣተወ ነቲ ናይ ኒውክለር ማዕበል ትካል ምስ ሃረሞ እቲ ኣብቲ ከባቢ ክመፅእ ዝኽእል ዕንወት እዩ ማለት እዩ Take a look at why Israel has been bombarding Iran's nuclear sites since June 13, 2025, yet has failed to penetrate them, and why the U.S. had to bring in B-2 Spirit bombers to take out these heavily fortified bunkers. These nuclear facilities aren't just hidden, they're buried under layers of reinforced concrete and soil designed specifically to withstand most conventional attacks. Israel has been using its own bunker buster bombs, but they were only able to destroy the ventilation shafts. These weapons have not been able to fully penetrate Iran's most fortified underground nuclear sites. The aim is to chip away at the defenses layer by layer. This is where the B-2 Spirit comes and flies close to the target, open the bomb bay door, and drop the 30,000 bunker buster weapon without any interference from Iranian air defense system. Capable of deeper penetration, the outcome might have been more decisive, possibly damaging or even destroying the underground uranium enrichment facilities in one go. As stated, the U.S. wants prime ከም ተቐዲመ ዝበልኮ እስራኤል እዚ ስርሒት እዚ ዕውት ንኸውን ኣዝዩ ልዑል ስራሕ ወይ እቲ ዝዓበየ እጃም ናይ ዝዓወት እስራኤል እያ ትወስዶ ማለት እዩ ምክንያቱ እስራኤል እንታይ ገይሮም ዝኾነ ዓይነት ናይ ፀረ ነፈርቲ ተቃውሞ ከይህሉ ዝኾነ ዓይነት ካብ ነፈርቲ ዝመፅእ ተቃውሞ ከይህሉ ኣብ ልዕሊኡ ነቲ ናይ ኒውክለር ሳይትስ ብመፅናዕቲ ኣበይ ከም ዝርከብ እንታይ ትሕዝቶ ከም ዘለዎ ዕንቀቱ ካልእ ማለት ኩሉ ዘድሊ ዲቴይል ሓበሬታ ቀሪቦም ኣዳልዮም እዮም ማለት እዩ ድሕሪኡ ነቲ እስራኤል ብናታ ዓቕሚ ክትሃርሞ ትኽእል ክድምስሶ ትኽእል ናይ እዚ ጥራሕ ኣይኮነን ኢራን ልዕሊ 4 ወይ 5 ናይ ኒውክለር መማዕበሊ ቦታታት እዩ ነይርዋ እዚ ፎርዶስ ዝበሃል ግን ካብቲ ካልኦት ናይ ኒውክለር መማዕበሊ ትካላት ዝተፈለየ ነይሩ ማለት እዩ ምክንያቱ ኣብ ትሕቲ መሬት ክሳብ 60 ሜትሮ ንታሕቲ ዕንቀት ዘለዎ ጎዳጉዲ ወይ ኣንደርግራውንድ ዝተሰርሐ ብምንባሩ ማለት እዩ ስለዚ እስራኤል ብናታ ዓቕሚ በቲ ንሳእ ዘለዋ ናይ ባንከር ቦስተር ዝበሃል ቦምብ ክትበፅሖ ይትኽእል እያ ማለት እዩ ቢቱ ስፕሪት ዝበሃላ ነፈርቲ እውን የብላን እስራኤል ኣብዚ ግዜ እዚ ስለዚ ናይ መን ሓገዝ የድልያ ነይሩ ናይ እስያ ኣብዚ ከዓ ተሓጋጊዞም ነቲ ስራሕ ሰሪሖሞ ማለት እዩ እቲ ሓደ ካብቲ ኣብዚ ስርሒት ኣገራሚ ዝነበረ እስራኤል ዝገበረቶ ናይ መፅናዕቲ ወይ ናይ ኢንቴል ናይ ሓበሬታ ጋዜሪን ሲስተም እዩ ማለት እዩ ስለዚ እንታይ ገይሮም ኣብዚ ዳርጋ መወዳእታ ካብቶም ዓበይቲ መራሕቲ ናይ ሰራዊት ኢራን ምስ ሞሳድ ክሰርሑ እዮም ጀሚሮም ማለት እዩ ምክንያቱ እቲ ስርዓት ይወድቕ ኣሎ ኦልሬዲ ክምለስ ኣይክእልን እዩ ዝብል ግምት ስለ ዝሓዙ እዚ ከዓ ዓወት ነይሩ ማለት እዩ ነቲ ስርሒት ዕውት ክኸውን ነቲ ሓበሬታ ነቲ ምቅልጣፍ ስርዓት ምቕያር ናይ ኢራን እውን ሓጋዝ ኮይኑሎ ማለት እዩ ንቐፅል ነዛ ቪድዮ ንእሽተይ ንረኣያ እሞ ኣለና ካልእ ሓበሬታ እውን
primary goal is to cripple Iran's nuclear program by hitting its most critical enrichment sites, specifically Fordo, Natanz, and Isfahan. Take Natanz, for example. This facility includes 6 above-ground buildings and 3 underground structures, 2 of which are large enough to hold 50,000 centrifuges, according to the Nuclear Threat Initiative. For this site, the U.S. Navy submarines launched 30 cruise and land attack missiles targeting this nuclear facility. ኣብዚ ስርሒት ዘይተገለጸ ናይ ዩኤስ ናይ ሳብማሪን ተሳትፎ ከም ዝነበረ እዩ ማለት እዩ እዚአን ሳብማሪን እንታይ እየን ገብራ ነይረን ነቲ ቢቱ ስፕሪት ቦምበር ዘየድሊ ትካላት ናይ ኒውክለር ካብ ሳብማሪን ብዝትኮስ ሚሳይላት ገይሮም ዕንየሞ ማለት እዩ ኣብዚ ቪድዮ ንኣብነት 3 ተቐይሱ ኣሎ 3 ቦታታት ንክልተ ካብኡ እስራኤል ክትዕንዎ ፈቲና ነይራ እንተኾነ ግን እስራኤል ነቲ ኣብ ሌየር ኣብቲ ላዕሊ ላዕለዋይ ክፋል ናይ መሬት ዘሎ ወይ ቁሩብ ሜትሮታት ክሳብ 20 ሜትሮን ትሕቲ ምድርን ዘሎ ጥራሕ ክትሃርም ትኽእል እቲ ካብኡ ንታሕቲ ዘሎ ክትረኽቦ ኣይትኽእልን እዚኦም ኢራን ከዓ ብጣዕሚ ከምዚ ተመክሮ ኣለዎም ማለት እዩ ከመይ እዮም ዝሰርሕዎ ኣብ ላዕሊ ኣሎ ኣብ ልዕሊ መሬት ኣብ ትሕቲ መሬት ኣለዎም ካልኣይ ሳልሳይ ደርቢ ከዓ ኣብ ትሕቲ እቲ ቀንዲ ናይ ኒውክለር ማዕበል ከዓ ኣብ ሳልሳይ ደርቢ ናይ ትሕቲ መሬት እዮም ዝገብርዎ ማለት እዩ ስለዚ ነቲ ክልተ ደርቢ እስራኤል ጥዕንያቶ እቲ ሳልሳይ ደርቢ ስቲል ኣክቲቭ ኣሎ ነዚ ከዓ ናይ የስ ሓገዝ የድሊ ነይሩ ስለዚ ሳብማሪናት ገይሮም ከም ዘይነበረ ገይሮሞ which didn't require deep penetration. When ready to launch, it will open of the hatch and the protective seal will break open. High pressure air is pumped into the tube and these are used to eject the cruise missile. The tip of the missile breaks the water's surface. The rocket boosters fire and propel the missile into its path. Boosters fall off as soon as the missile is out of the water. The main engine of the cruise missile will engage and then it will automatically open its wing, just like the animation shown here. This is the results of the cruise missile damage. እዚ ንሪኦ ዘለና ክሩዝ ሚሳይል ካብ ሳብማሪን ናይ ኣሜሪካ ዝትኮስ እዩ እዚ ክሩዝ ሚሳይል ዝበሃል እውን ልክዕ ከምቲ ናይ ቢት ስፕሪት ቦምብ ኣብ ጉዕዞ ባዕሉ ስታይ ክገብር ይኽእል እዩ ማለት እዩ ንኣብነት መንገብገብ ኣለዎ ዝተወሰነ ርሕቀት ክኸይድ ይኽእል እዩ ካብ ማይ ውስ ወፀ ሳብማሪን ምስ ተኩሰቶ እቲ ገለ ክፋሉ ተሪፉ እቲ ገለ ክፋሉ ከዓ ይዝርጋሕ ማለት እዩ መንገብገብ ይገብር ልክዕ ከምዚ ናይ ድሮን ካልኣይ መቆፃፀሪ ኣለዎ ናቱ ፕሮጀክተር ከዓ ኣለዎ ማለት እዩ እቲ መቆፃፀሪ ከዓ ነቲ ሚሳይል ዳይሬክሽን ከይስሕት ኣብ መንገዲ ማነጅ መግበሪ ማለት እዩ ስለዚ እቲ ቦምባ ብጣዕሚ ኣዝዩ ዓብዪ ዕንወት ከውርድ ዝኽእል ቦምባ እዩ ሓንቲ ክሩዝ ሚሳይል ድሕሪ ዓልዩ ልክዕ ከምቲ ናይ ቢት ስፕሪት እኳ እንተዘይኮነ ግን ኣዝዩ ዓብዪ ዕንወት ከውርድ ይኽእል ንኣብነት ከምዚ ናይ ባላስቲክ ሚሳይል ኣብ እስራኤል ዝወረደ ሓንቲ ቦምባ ንክባብ ሙሉእ ንሓደ ልዕሊ 4 ስታይ ዘለዎ ከባቢ ዕንያቶላ ማለት እዩ ከባቢ 4 ሄክታር ዝኸውን ጉድኣት ወሪድዎ ኣሎ ዋላ ሙሉእ ተዘይዓነዎ ማለት እዩ ስለዚ እዚ እውን ካብኡ ንላዕሊ ዕንወት ከውርድ ዝኽእል ቦምባ እዩ ማለት እዩ Damage at the top of the ventilation nuclear enrichment plant. They went far beyond surface damage, knocking out power on the lower levels where the centrifuges are housed. The above-ground section of the pilot fuel enrichment plant was also destroyed. Now consider Fordo. Unlike Natanz, Fordo is located deep underground and protected by extensive fortifications. Israel targeted it with advanced bunker-busting munitions, but the results were far less conclusive. Their bombs struggled to break through the dense shielding. This is where the US comes in and dropped around 12 GBU-57 on these sites. As you can see, it can punch around 200 feet underground, which is around a 20-story tall building. This means it can penetrate Fordo nuclear site. Required for deep penetration. This heavy, compact design enables it to break through over 200 feet of reinforced concrete, destroying Fordo nuclear enrichment facility. We make original videos from scratch, so please do subscribe and እምበር እዚ ናይ ቢት ስፕሪት ቦምብ ኣዝዩ ውፅኢታዊ እዩ ከም ዝበልኩም ልዕሊ 200 ሜትሮ ንታሕቲ ኣትዩ ዘሎ ታርጌት ክዕኑ ይኽእል ማለት እዩ እስራኤል ብናታ ዓቕሚ ፈቲናቶ ነይራ ነዚ ናይ ፎርዶ ዝበሃል ናይ ኒውክለር መማዕበሊ ትካል እንተኾነ ግን ነቲ ላዕለዋይ ክፋሉ ወይ ካልኣይ ክፋሉ ጥራሕ ከተድማዓሉ ኢላ እቲ ዝተረፈ ክፋሉ
እቲ ቀንዲ መመንጨው ናይ ኒኩለር ዝኾነ ክፋል ክትንክፎ ይከኣለትን ዛትስ ዋይ ከዓ ኣሜሪካ ክትሳተፎ ነይርዋ ማለት እዩ ኣሜሪካ ክትሳተፎ ዝደለየትሉ ምክንያት ከዓ ኢራን ኒኩለር ናይ ምውናን መሰል የብላን ዝብል መርገፅ ስለ ዘለዋ በዚ ከዓ ኣብዚ ተሓበርቲ ሃገራት እውን ነይረን እየን ምናልባት ኣሜሪካን እስራኤልን ቅድም ጠቀስ ክኾና ክእላ እንተኾነ ግን ተነፈርቲ ናይ እስራኤል ናይ ኣሜሪካ ናይ ኩለን ካልኦት ሃገራት ሒሰን እየን ዝኸዳ ስለዚ እዘን ሃገራት ብምልአን ፍቃድ ዳሃባ እየን ማለት እዩ ብዘይብኡ እውን በዓል ሳውዲ አረቢያ ቀጠር እዚኦም ሲርያ ነዚ ስራሕ እዚ ንክፍፀም ዓብይ ኣበርክቶ ዝገበሩ ሃገራት እዮም ማለት እዩ ንኣብነት ናይ ሲርያ መራሒ ተሓድሽ መራሒ ናይ እስራኤል ነፈርቲ ብክላ ኣየር ናይ ስሪያ ሓሊፈን ኣብ ኢራን ዝገብሮ መጥቃዕቲ ክፍፅማ ኣፍቂዶም ማለት እዩ ብወግዒ ኣፍቂዶምላ ስለዚ እዚ ዓብይ ለውጢ ንእስራኤል ምናልባት ካብ ስርያ ዝመፃ ተፃብኦ ኣይክህሉን እዩ ማለት እዩ ብዘይብኡ እውን በዓል ቀጠር ካልእ በዓል ሳውዲ ዓረብያ እውን ዝኣክል ተሳትፎ ገይረና ኣብዚ ማለት እዩ ክንቅፅል ኢና ሎሚ ዝተፈፀመ መጥቃዕትታት ኣሎ ብእስራኤል ወገን ዝወረደ ክሳራታት ከምኡ እውን ብኢራን ወሪዱ ዘሎ ኢራን ዘውረደቶ ዕኑታት ክንህስስ ኢና ንቐፅል حرام بار أبتي زقصل مدامنا بار بوجن إسرائيل زقني كسارات كمون بوجن إيران زورد عنوتات تصيلو إيران زجبرته جبر ملسي كنا سينا بتينا إسرائيل كنجمر إسرائيل قليل كبال زي قال عنوت وريدوا مالتي تبزنت كعتي نابنت أبتم جمري أوانات كسب ميتين قالن ሚሳይላት ካብ ኢራን ይትኮሳ ነይሩ ድሓር ግን እንዳቀነሰ ክኸይድ ጀሚሩ ነገር ግን ገለ ካብኡ ኣብ እስራኤል ኣብ ተፈላለየ ቦታታት ዕንወት ኣውሪዱ ማለት እዩ ብዝሞቱ ሰባት እውን ኣለዉ እቲ ቀሊል ክበሃል ዘይከኣን ዕንወት ንእስራኤል ዝወረዳ እምበር ኣብ ዲሞና ዝበሃል ናይ ኒኩለር መማዕበሊ ትካል ዝርከበሉ ከባቢ ዝዓለበ ቦምባታት እዩ ብዘይካ እቲ ናይ ሰብ ሂወት ዝተኸስረ ማለት እዩ እዚ ከዓ ንእስራኤል ኣዝዩ ሓደገኛ ካብ ክበሃል ዝከኣል ነገር ነይሩ ማለት እዩ ምክንያቱ እዚ ሓደገኛ ዝገብሮ ከዓ እንድሕር ደኣ ነቲ ናይ ኒኩለር መባዕበሊ ትካላት ሃሪሞ እሞ ወይ ብሚሳይል ተሃሪሙ እስራኤል ኣዝያ ንእሽተይ ሃገር እያ ልዕሊ 9 ናይ ኒኩለር ቦምባ ከም ዘለዋ እውን ይእመን ማለት እዩ ስለዚ እዚ 9 ናይ ኒኩለር ቦምባ ተኸዚኑሉ ዘሎ ከባቢታት እንድሕር ደኣ ተሃሪሙ ንእስራኤል ንምምልእታውን ከጥፋእ ይኽእል እዩ ማለት እዩ እዚ ከዓ ካብቲ ኢራን ዝገበረቶ እሞ ዕላምኡ ዝሰሓተ ማለት ዕላምኡ ብግቡእ ዘይሃረመ ግን ኣዝዩ ሓደገኛ ክበሃል ዝከኣል ውጥን ነይሩ ማለት እዩ ናይ እስራኤል ኒኩለር ምውናን ብዙሕ ኣካታዒ ነገር እዩ ነገር ግን ካብ ምንጭታት ወይ ካብ ዘለዎ ሓበሬታ ክሳብ ሕጂ እስራኤል ክሳብ 9 ዝበፅሑ ናይ ኒኩለር ቦምባታት ከም ትውንን እዩ ዝንገር ማለት እዩ ብዘይ እዚ እውን ዓለም ለኻዊ ተፈላጥነት ዘለዎ ዲሞና ዝበሃል ናይ ኒኩለር ሪኣክተር ወይ ኒኩለር መማዕበሊ ትካላት ከም ዘለዋ ይእመን እዩ ነዚ እስራኤል ሓቢኣቶ እያ ነይራ ነዊሕ እዋናት ነገር ግን ሓደ እዋን እቲ ዲሞና ዝበሃል ኣብ ምድረ በዳ ስለ ዝርከብ ብነፈርቲ እንዳሓለፉ ከም ዝረኣይዎን ከም ተፈለጠን እዩ ዝንገረሉ ማለት እዩ ብዘይ እዚ ግን እስራኤል ካብቲ ዓብይ ዕንወት ዝበሃል ካብ ካልእ ሃገር ዝወረዳ ዕንወት እዚ ምስ እስራኤል ምስ ኢራን ዝነበረ ኩናት ዝሓለፈ ሳምንታት ዝወረዳ ዕንወት እዩ ማለት እዩ ኣብ ናይ ሲቪልያን ከባቢታት ዝዓለበ ቦምባታት ከምኡውን ኣብ ሕክምና ዝዓለበ ቦምባ ኣብ ካልእ ወታደራዊ ማዓስከራት ዝዓለበ ቦምባ ቁሩብ ጉድኣት ወሪድዋ ማለት እዩ ሽሑ እኳ ምስቲ ንሳኒ ኢራን ዘውረደቶ ክሳራታት ተነፃፃሪ እንተዘይኮነ ነገር ግን ንዓ እውን እቲ በሰላታት ኩናት ኣይገደፋን ማለት እዩ ብወገን ኢራን እንድሕር ርኢና ኢራን ምናልባት ንልዕሊ 10 ዓመት ንድሕሪት ከም ትምለስ እያ ኮይና ኣብዚ ኩናት ኣብዚ ናይ ሰሙን ኩናት ማለት እዩ ካብቲ ዝወረዳ መጥቃዕትታት ከዓ ኩሎም ናይ ኒኩላር መባዕበሊ ትካላት ናታ ሙሉእ ብሙሉእ ዓንዮም ማለት እዩ
ብዘይካዚ ናይ ፀረ ነፈርቲ መከላኸሊ ወይ ኤርስፔስ መከላኸሊ ናታ ዳርጋ 100 ካብ 100 ክበሃል ብዝከኣል ዓንዩ ነፈርቲ እስራኤል ናይ ኢራን ኤርስፔስ ከም ድላየን ክዕንድራሉ ክኢለን ማለት እዩ ብዘይካዚ ብምሉእ እቲ ናይ ሪቮሉሽናሪ ጋርድ ዝበሃል ናይ ኢራን ናይቲ መንግስቲ ዝሕሉ ሰራዊት ዝጥቀመሉ ትካላት ናቱ ምንጫታዊ ካልእ መደበር ቴሌቭዥን ናይቲ ስርዓት ወሲኽካ ዓበይቲ ትካላት ክበሃሉ ዝኽእሉ ኣብዚ ናይ ልዕሊ ሰሙን ውግእ ከም ዘይነበሩ ገይራቶም እስራኤል ማለት እዩ ድሕሪ እውን ኣብቲ ናይ መሳርዕ ናይ ሰራዊት ኢራን ንዓዓ ክሰርሑ ዝኽእሉ ሓለፍቲ ሰሪዓ ማለት እዩ ብዘይካዚ ካብቲ ኣዝዩ ኣገራሚ ክበሃል ዝከኣል ኣብ ኢራን ኣብ ውሽጢ ኢራን ኣብ ውሽጢ ቴሄራን ድሮናት ዘማዕብል ትካል ከም ዝነበራ እስራኤል ቅድሚ ዝስርሒት ወይ ኣብ ዝስርሒት ዝሳተፋ ዝነበራ ድሮናት ካብ እስራኤል ዝኸዳ ዘይኮናስ ካብ ውሽጢ ቴሄራን መበገሲ ነቁጣታት ከም ዝነበረን እዩ ተፈሊጡ ማለት እዩ ብዘይካዚ ናይ ሓበሬታ ማለት ናይ ኢራን ኩሉ ኣለዋ ክበሃል ዝከኣል ወይ ኣገደሲ ዝበሃል ሓበሬታ ኣብ ኢዶም ነይሩ ማለት እዩ ንኣብነት ኣብ ዝሓለፈ ግዜ ዝተቐንፀሉ መራሕቲ ንድሕር ኢና ነዚ ናይ ሓማስ መራሒ ኣብ ኢራን ተቐንፀለ ንኣብነት ኣብ ሆቴል ከሎ እቲ ሆቴል ከዓ ብኣዝዩ ልዑል ሓለዋ ዝሕሉ ዓበይቲ ሓለፍቲ ዝድቅስሉ ሆቴል እንከሎ እዩ ተቐቲሉ ማለት እዩ ኣብቲ ሆቴል እንከሎ እውን ነታ ናቱሩን ጥራሕ እንታይ ዝበሃል ገይሮም ማለት እዩ ቡምባ ገይሮም ስታይ ገይሮማ ማለት እዩ ነገር ግን ኣብዚ ስርሒት ካብ ዝነበረ ውፅኢታዊ ነገር ብዘይካቲ ኣብ መሬት ዝወረደ ዕንወት እስራኤል ነቶም ኣለዉ ዝበሃሉ ሓለፍቲ ናይ ኢራን እውን ቀንፂላቶም እያ ማለት እዩ ንኣብነት ልዕሊ 12 ናይ ኒውክለር ሳይንቲስት ናይ ኢራን ሙሉእ ብሙሉእ ተቐንፂሎም ማለት እዩ ብዘይካዚ ሓለፍቲ ናይቲ ሪቮሉሽናሪ ጋርድ ዝበሃል ልዕሊ 4 ኣገደስቲ ሓለፍቲ ዝበሃሉ ካብኦም ቀንፂላ ኣላ ክልተ መጀመርያ ነቲ ዝነበረ ናይ ሚኒስተር ምክልኻል ቀንፂላቶ ድሕሪኡ ከዓ ነቲ ዝተተክአ እውን ቀንፂላቶ ማለት እዩ ካልኦት ብዙሓት ጀነራላት ቀንፂላ ኣላ ንባዕሉ እቲ ኣያቱላህ ዝበሃል እስላማዊ መራሒ እውን ብሓደጋ ወሪድዎ ከም ዘሎ ወይ መጥቃዕቲ ከም ዝገበረትሉ ከም ዘይተቐተለ እንተኾነ ግን ተጎዲኡ ከም ዘሎ እዩ ዝንገር ማለት እዩ ምናልባት እዚ ሓበሬታ ኣይተረጋገፀን ማዕከናት ዜና ግን እቲ ኣያቱላህ እውን ኣብ ዝነበረሉ ቦታ ከም ተሃረመ ከም ዘይመተ እዮም ዝሕብሩ ማለት እዩ ዝበሰብ ዓገንያት ማዕከናት ዜና ብዛዕባ ዝገብርዎ ትንታነ ካብ ምንታይ ተበጊሶም እዮም ንዝብል ከዓ ምስ ኣያቱላህ ናይ ቀረባ ሰብ ንዝነበረ መራሒ ኣብ ሓደ መጥቃዕቲ ምስ ቀተልዎ እዩ ማለት እዩ እስራኤል ምስ ቀተለቶ እዩ ማለት እዩ ኣብ ሎሚ ዝነበረ ምዕባለታት ክንመፅእ ኢና ሎሚ ዝነበረ ምዕባለታት ካብዚኣ ትሪእዋ ዘለኹም ቻነል እናተወከስኩ እንዳተርጎምኩ ብለኩም ክፍትነ ማለት እዩ ቴንክ ዩ ንቐፅል apart. This is great. It's a little bit camp, but okay. Sirens are now being sounded across Bahrain and Kuwait, as well as, of course, Iraq. We're going to talk about Iraq as well. They're all on standby. The Qataris have also are monitoring the airspace at this point. Let's quickly go to the next video because some people are thinking that the Iranian regime might launch a couple of more missiles towards Kuwait, Bahrain, and Iraq. እምበር እዚ ንሪኦ ዘለና ሎማዓንቲ ኢራን ናብ ቀጠር ዝተኮሰቶ ሚሳይላት እዩ ማለት እዩ ስለምንታይ ቀጠር ንዝብል ሕቶ ቀጠር ናብ ቀጠር ማዓስከራት ናይ ኣሜሪካ ናይ ወታደራት ኣሜሪካ ኣሎ እዚ ማዓስከራት እዚ ከዓ ኣብዚ ናይ ኢራን መጥቃዕቲ እጃሙ ዝገበረ እዩ ማለት እዩ ወይ ተሳትፎ ዝነበሮ እዩ ማለት እዩ ንኣብነት ብነፈርቲ መጋዓዝ ከምኡውን ሚሳይላት ናይ ቀጠር መዕርፎ ነፈርቲ ሲ እተን ነፈርቲ ካብዚ ሪሎድ ገይረን ክኾዳ የገልግል ነይሩ ኣብ ስርሒት ማለት እዩ ብዘይ እዚ እውን ስፔስ ኤር ናይ ቀጠር ስለተጠቀመት ኣሜሪካ ዛትስ ዋይ ኣብ ንቀጠር ካሃርማ ፈቲኖም ማለት እዩ ከምዚ ዳብል ዕላማ ዘለዎ መጥቃዕቲ እቲ ሚሳይል ሲ ናብ ቀጠር ክትኩስዎ ከለዉ ኣብ ቀጠር እንተወዲቑ እውን ቀጠር ኤርስፔስ ናታ ስለ ዘፍቀደት ወይ እቲ ማዓስከር ናይ ኣሜሪካ ሃገራት ስለ ዘሎ በቲ ሓደ ከዓ ነቲ ማዓስከር ናይ ኣሜሪካ እንተሃሪሞም ከዓ ንኣሜሪካ ግብረ መልሲ ንምሃብ ማለት እዩ
it's just a calm, chill night at this point. The airspace over the UAE has now also been closed. We can confirm that planes have now been diverted after the initial missiles that were launched towards Qatar, and now Iraq. We can now confirm the missile attacks across Iraq as well. A burning missile, because it was a bit of a debris that fell on the side of the highway in Doha. Watch. With that. ካብዚ ኢራን ናብ ቀጠር ዝተኮሰቶ ሚሳይላት ሎማዓንቲ 100 ካብ 100 ክበሃል ብዝከኣል እቲ ሚሳይላት ብፀረ ነፈርቲ ወይ ፀረ ሚሳይላት ገይሮም ኣብ ኣየር ከሎ ሃሪሞም ማለት እዩ ስለዚ ኣብ ዝኾነ ዝወረደ ሓደጋ የለን ነገር ግን ቀጠር ብጣዕሚ ኣቆጢዕዋ እዚ ነገር እዚ ማለት እዩ That could have gone very, very wrong badly. If he had accidentally dropped on one of the cars, the state of Qatar would have gone mental on the Iranian regime. Now, panic. The next video shows the panic in Doha as the civilians in Qatar were running away from these missiles. Let's. So it seems like the زنري صنحنا قطر ሚሳይል ተተኩስዎም ኣብ ሸበድበድ ማእትዮም ማለት እዩ ዋላ ሓንቱ ከይዓለበ ማለት ራይ ሚሳይል ኣብ ሰማይ ስለ ዝተረኣየ ነገር ግን ኣብ ቀጠር ዝዓለበ ሚሳይል የለን እቲ ሚሳይላት ሙሉእ ኣብ ኣየር ከሎ ከም ዘባኸንዎ እዮም ገሊፆም ዘለዉ ንቀጠራውያን ግን ብጣዕሚ ንብዙሕ ዓመታት ኩናት ኣይረኣዩ ወረ ኩናት ዜና ጥራሕ እዮም ዝሰምዑ ነይሮም ስለዚ ሎማዓንቲ ሚሳይል ናይ ኢራን ኣብ ሃገሮም ስለ ዝረኣዩ ብዙሕ ኣሸቓለይ ኩነታት ነይርዎም ማለት እዩ ክሳብ ሕጂ ማሕበራዊ ሚድያ ዝፍነ ዘሎ ኣዝዩ እንታይ ዝበሃል ዘይልሙት ትርኢት ቀኒዎም ማለት እዩ ዘይልሙት ትርኢት ኣምሲዎም ኣሎ ምሸት The US Air Force are also preparing. They're trying their best to mobilize. You can probably slowly say to the IRGC, bye-bye, because the president is alpha, and he's not going to let this be the last, but he's not going to allow Iran to have the last word. He just can't. He's going to have to hit them again. Whether he's just going to, I mean, there are two options. One is the Americans could just hit something in Iran. The other option is for the president to say, no more even potential talks or negotiations. It's done. We're just going to step back and let Israel finish the job. And he could just proactively endorse Israel. He could do that, and that way he won't come across as a pro-war president, right? The IDF showing their massively successful operation when it comes to the ballistic missile launcher whack-a-mole game. Let's quickly go and see what so this is what they've done. More missile launchers getting targeted across the country. The thing is, the Israelis have to wait for the missile launchers to be brought out and then hit them, because of course the Iranian regime have been hiding them because they don't want them to be in a plane. ኣብዚ ቪድዮ ንሪኦ ዘለና IDF ወይ ሓይልታት ምክልኻል ናይ እስራኤል ዝዘርግሕዎ ቪድዮ እዩ ምናልባት ቶም ሂብሩ ተንብቡ ሰባት ኣብ ታሕቲ መግለፂ ኣለኩም እቲ ንሪኦ ዘለና ሚሳይል ከዓ ናይ ኢራን ሚሳይል እዩ ናይ ኢራን ሚሳይል ባላስቲክ ሚሳይል ላውንች ትገብር ወይ ዝትኩስ ፕሮጀክተር እዩ ኣብ ስራሕ ክትኩሱ ኢሎም መሰውፅዎ ከም ዝፍለጥ ኢራን ኩሉ ኣፅወራታ ኣብ ትሕቲ ጎዳጉዲ እያ ተቐብሮ ማለት እዩ ኣብ ዝሓለፈ ግዜ ናይ ፕሮፓጋንዳ ቪድዮ ገለ የዝሩ ነይሮም ኣብ ትሕቲ ኣንደር ዝተቐበረ ብዙሕ ሚሳይላት ማለት እዩ ክትኩሱ ኢሎም መሰውፅዎ ከዓ ናይ እስራኤል ድሮናት ከም ዝገብረኦ ዘለዋ እንዳኣረያ ይሕርረኦ ኣለዋ ማለት እዩ ስለዚ ኢራን ኣብ ከቢድ ኩነታት እያ ዘላ ምናልባት ኣብ ዝቐረባ መዓልትታት ናይ ስርዓት ለውጢ
ናይ ስርዓት ለውጢ እኳ ቀሊል ኣይኮነን ግን ምፍራስ ስርዓት ክንርኢ ንኽእል ኢና ብዙሕ ቅልውላዊ ዘምፅእ እቲ ምፍራስ ስርዓት ኢራን ምናልባት ካብ ዕጫ ናይ ኢራቅ ናይ ሊብያ የድሕና እምበር እንድሕር ዳ እዚ ዘሎ ስርዓት ፈሪሱ ኣብቲ ሃገር ብዙሕ ቅልውላው ክመፅእ ማለት እዩ ምክንያቱ መጀመርያ እዞም ዓበይቲ ሓይልታት ናቶም ኢንተረስት ኣለዎም ናቶም ኢንተረስት ኣብቲ ከባቢ ማለት እዩ ስለዚ እዚ ናይ ኢራን ዓቕሚ ሙሉእ ብሙሉእ ክዳኸም ኣሎ ስጋኣት ስለ ዝፈጥር እቲ ስርዓት ስለምንታይ ከምኡ ዝደልዩ እዚ ዘሎ ስርዓት ኣዝዩ ፅንፋዊ ስርዓት እዩ ናቶም መፈክርሲ ሞት ንኣሜሪካ ሞት ንእስራኤል ከምኡ እዩ ማለት እዩ ወይ ክድምሰሳ ኣለዎን ንእስራኤል ከም ሃገር ኣይፈልጥዋን እዮም ክትድምሰስ ኣለዋ ዝብል ኣይዲዮሎጂ ዘለዎም ማለት እዩ ስለዚ ሞሳድ ከዓ ኩሉ ግዜ እንታይ እዮም ዝብሉ ክቀትለካ ዝሓፅብ ፀላኢኻሲ ኣንጊሕካ ተሲእካ ቅተሎ እዩ ዝብል ማለት እዩ ከይቀደመካ ቅድሞ ዓይነት ስለዚ ከምዚ ዝገብሮ ዘለዎ ኢና ንርኢ ዘለና ማለት እዩ ምናልባት ኣብ ዝቕፅል መዓልታት ዝተፈላለየ ዓይነት ዜና ክንሰምዕ ንኽእል ንኸውን ቁሩብ ግን እዚ ናይ ኢራን ምጉስቃል ንዓለም እውን ክፀልዎ እዩ ማለት እዩ ብኸመይ እንድሕር ኢልና ከዓ ነዳዲ ማለት እዩ እቲ ኢራን ተቕርቦ ዝነበረት ነዳዲ ጠጠው ኣቢላቶላ ወይ እቲ መሕለፊ መትረብ ናይ ነዳዲ ዝነበረ ጠጠው ኣቢላቶ ዓፅያቶላ ኢራን ማለት እዩ ስለዚ ካብቲ ሃገር ዝመፅእ ነበረ ነዳዲ ወይ ብናታ ወሽመጥ ዝሓልፍ ነበረ ነዳዲ ጠጠው ክብል እዩ ማለት እዩ ስለዚ ብዝያዳ ክህሰያ ዝኽእላ ቻይና ሩስያ ሳውዝ ኮርያ ደቡብ ኮርያ ሳውዝ ኮርያ በዓል ህንዲ እተን ካብኣ ነዳዲ ክገዝኣ ዝነበረ ሃገራት እቲ ናተን ሳፕላይ ካብቲ ናይ ካልእ ናይ ዓለም ነዳዲ ማዕከን ክኸውን እዩ ማለት እዩ ስለዚ ናይ ነዳዲ ክብሪ ከጋጥም ይኽእል እዩ ኣብ ዝቕፅል መዓልታት ብዘይብኡ እውን እቲ ኩናት ዘባዊ ኩናት ናይ ምዃን ተኽእሎ ኣለዎ ማለት እዩ ዘባዊ ኩናት ዝኾነሉ ምክንያት ከዓ ኢራን ከም ዝፍለጥ ኣዝያ ተኣፋፊት ሃገር እያ ናብ ብዙሕ ሃገራት ሚሳይላት ክትኩስ ትኽእል እያ ንኣብነት ስፔሻሊ እዚአን ሃገራት ናተን ኤር ስፔስ ዘፍቅዳ ዘለዋ ሃገራት ማለት እዩ በዚ ከዓ እቲ ኩናት ዓለማዊ ኩናት ናይ ምዃን ተኽእሎ ኣለዎ ማለት እዩ ክቡራት ተኸታተልታይ ንሎም ዝነበረን መደብ ኣብዚ ክዛዝም ኣብ ቀፃሊ ከም ዝበለ ብስፍሕ ዝበለ ትንታነን ዕሙቕ ዝበለን ሓደስቲ ምዕባለታት ሒዘ ክመፅእ ንሎም ዝነበረና ግዜ ኣዝየ የመስግን ነዚ ቻነላይ ሳብስክራይብ ተገይርኩም ንዓይ እውን መተባብዒ ኮነኒ ቴንክ ዩ ንዝነበረና ግዜ ኣብ ቀፃሊ ረኽበና